اوف قاشا محن كندا يخفي أتبين خت بس دخن أوي كتافي مثلا بخا قال ملكت إندا قبركو خيدة بحاسسة لبمسألة وسيس من قد جزات أفيوا بينا تزارب زلا لو ما تبحال كو حجرات تصدق أو أديس كبت أمد ثلاثة سنت رح جيرم بينا أبت حجر جرز ورجزات أمد كابت متسمون من البات أبكابي جز أزلو دكون تمبر أرحي أخير يتفلت زلا سلاب أب إيروبان أمريكان زل أحوات أنت تسأينو أب جز أي بس بجيرو زمت جنا والأب حجرة كلا بحنك عابيون جنا قال إسراء أمت من الأسيا ፀጉራ ለምሽ ቾኮሌት ሕብራም ኣዒንታ ፍርይ ዝበለ በዓልቲ ጽቡቓት ኣስናነ ግድሓቅ ያ መልክዕ ደረጃ በፂሕ ክኸውን ዝውፅእ የብላን ኣቕላ ምስ ፀባ ናብ ሓዋ ክድውል ኢላ ቴሌፎና ኣብ እዝና ክትገብር ብየን መፂ ዘይተባሃለ ንስርዕን ክመስል ኣብ ቃሓሰም ግዜ መንጢሉ ዕርብ ቅጽበታዊ ምግራም መላእ ሰብነታ ክወራ እምበር ክተእዎ ኮነት ሓዙላይ ክትብል ኣይተሰምዐትን أنت كنا كتزارب أنت تبلون ቋንቋ የለን ጸኒሐን እውን ኣተመሊሰ እውይ ኣነ ሞባይለይ እንዳብለት ኣዊላ ከምዛ ገለ ጋኔን ፀፍኣ ክትሕተፍትፍ ጀመረት ሃፍቲ እንታይ ደኣ ብቐትሩ ስኻር ቆረበ ንሰታ ተረባ ምስ በላ ዝሓልፍ ዝነበረ ወዲ ዘረብኣ ሰሚዑ ሞባይለይ ሓደ መንጢሉን ሰሪዑን ሄዱ ምስ በለት ከምኣ ቋንቋ ዝዛረብ ሰብ ስለ ዝረኸበት ብተሓጓስ زاغوال دا مسكي تحداس يا مسلني እንዳበለ እዚ ሕፀይ ብሕጂ መርኣሎ ስኢልከ ግዳ ገዛ ኺዳ ኣይትረኽበያን ይኺሉ መንገዱ ክገብር ክብል በጃሓ ገለ ግበር ኣገዳሲ ዶክመንት ኣሎ ምስ በለቶም ስለዘደንገፀቱ በሊ ድሓን ጸሎት ግበር ክድውለሉ ምናልባት እንተተቐቢሉና ከረድኦ ክፍትኒ ግና እዚ ዝሕሰይ ቀደም ኣጥፊሞ ኣሎ ምስ በላም በጃሓ ከመጎር ናታ ሞባይል ምለሰለየን በደላይ ክኸፍሉ ይኽእል በጃሓ ተቀላጠፍ እሞ ቁፅር ንገርኒ ዋ ምስ በላ እንዳነገረቶ ቁፅርታታ ጣዊቆ ደወለ ተፀውዖ እኳ እንታ ነበረት የግዳስ ዝቕበላ ይረኸበትን እድለይ ገበርክን እንዳበለ ደገመ ሕጁ መልስ የለን በለ ሕጂ ንሳልሳይ ግዜ ክፍትነ ወይ ተኣላ ከጥፋኣዩ ምናልባት ዕድል እንተገይርክ ድማ ክቕበለኒ ይኽእል ብዝኾነም ቅበፅያ እንዳበለ ብተስፋ ምቁራፅ ንዕድል ኢሉ ምስ ፈተነ ስለዝተቀበለ ሕልሕሎ በለበት ሓዋኽ በጃኻ እዛ ሞባይል መለሰስ ደላኻይ ክንሕበከና ምስ በሉ በማሕርኛ ገይሩም እንታይ ኢኻ 10 ግዜ ትድውል ተበለኣ መለሰሉ ጽቡቕ ኣላሓ በጃኻ ተረድኣ ነታ ሞባይል ጥራሕ መለሰለይ ገንዘብ ክሕበከ እንዳበለ መቼም እንተ ዕድላ ዲወላስ ገለ መውዳእቱ ሰሊጥዎ ልዕሊ ዋጋ ሞባይል ከፊላ ንብረት ኣከበት ግና ምግራማ ይወዳእትን ኣብ ሃገራ ዋላ ኣብ ናይ ድሕሪ ጁብኣ ጌራ ንምንታይ ፍርቀይቲ ቤና ሸንዓ ዘይትብል ዝትንክፋ የለን ኣብዚ ድማ ብቐትሩ እንዳበለት ተደውንፀወት ብዝኾነ ድሕሪ ሕጂ ጥንቅቕ በሊ ክንዲዚ ዝኣክል ገንዘብ ድማ ኣብ ቦርሳኺ ሒዝኪ ኣይትዛወር ሓራይ ሮቤል ይበሃል ቻው ጽቡቕ ሊላ ኢልዎ ገዲፏ ክሄድ ክብል በጃሃ እንተዘይሸጊረካ ገዛ ይቦ ኣብ ፀሓኒ ኣንፈተይ ተፍኢኑከ የማን ፀጋም ክብል ተሰሪቐ ምስ በለቱም ዋላ ገዛ ኸዲኺ ዘይትፈልጢ ክንደይ ድኻ ጌርካ ኣብዚ ምስ በላ 3 ሰሙን ስለ ዝበለቶም ጓል ዳ ሓቃ እንዳ ምግራማ ክትውድእ እንዳበለ ሓራ ኢልዋ በቲ ሓደ ሓበሬታ ዝሓበቶ መሰረት ላዕልን ታሕትን ኢሉ ገዛ ኣብፅሕዋ ተፋኒዎም ናብ ገዝኡ ኸደም ሮቤል ኣብ ሓንቲ ፀባ ክፍሊ ተኻርዩ ምስ ከምኡ ዝኣመሰሉ ካልኦት ክልተ ኣወዳእቲ ዝቕመጥ እንታይ ደኣ ዝደኸምካ ትመስል ምስ በል ወዲ ገዝኡ ይደፈንስ ከተካልዩ ኢለ ሓንቲ እንዳኢሉ ዘጋጠሙ እሪ ቁፅር ኣቢሉ ምስ ነገሮም እሞ ሃዳሽ እንተኮይና ጽቡቕ ጌርና ከኣነላምዳ ኣድማ በለው ናኹም ወዲ ገዝኡ ብትሓዋኽ ሆም ዲኻ ጉዳይና ኮት ኣፅዩ ከም ሰብ ሓጊዝያ ተመሳጊና ድማ ተፈላይና ምስ በለም ሚክ ትቕበል ኣቢሉ ሽኮረና ዲያኸ ክንቃጠባ እንታይ ከትብለና ምስ በለ ኣታ ግኑፍ ንስኻ ናይ ዋልድ ፍሉይ ሕማም ኣለካ ሕጂ ግደፈኒ ስለዚ ሓተትኩምኒ የዕለኩም እምበር ምስላ ከማን ኣብ ኣእምሮ የለን ብዝኾነም ዝብልዓለ ዋላስ ደጌና ክንከይድ ምስ በለ ሮቤል መንሰርሑ ንኽዱ እምበር ደገ ተታሒዞም ውራይ ከብዶም ክገብሩ ካብታ ፀባብ ገዛ ወፁ
ድሕሪ 3 መዓልቲ ክኸውን ቁፅሪ ሓደ ሰብ ደልዩ ናብቲ ኣቐዲሙ ዝደወለሎም ዘይመዝገቦም ቁፅሪ እንዳደለየ ሞባይሉ ክፍትሽ ጸኒሑ እዚኣ ትኸውን ስለ ዝበለ ኒማን ስሒቡ ካብቲ ዝደወለሉ ወገን ሄሎ ዝብል ድምፂ ክፅበ ጀመረ። ኣጋ ምእፃዋ ሄሎ መን ክብል ዝብል ድምፂ ጓል ኣንስተይቲ ተቐበሎም። ወዲ እንዳተፀበየ ጓል ስለ ዝተቐበለቶም ቁርስም ብድል ይቅሬታ ተጋጊ ኣለኹ መስለኒ ኢሉ ቴሌፎኑ ክኣፁ ክብል ፀገም የብሉን ድሓን የጋጥም ብዝኾነ ብሩኽ መዓልቲ ምስ በለቱ ድምፃ ቁርብ ስለ ዝኣትዎ ግና ይቅሬታ ዋላ ደኣ ተጋጊ ይደውል ደኣ እምበር ነዚ ድምፂ ግና ኣብ ገለ ዝፈልጦ ኮይኑ ተሰሚዒ ምስ በላም ኣብይ ወደይ ኣነ ኣብዚ ዓዲ ዝኾነ ዝፈልጦ ሰብ የብለይን ንበዓለይ ጋሼ ነዚ ዓዲ ምስ በለቱ ጋሻ ትብል ቃል ምስ ሰምዐ እታ ሞባይላ ዝተሰርቀት ጓል ዝብል ምስ ፍጥነት ድምፂ ተቐዳዲሙ ኣብ ሓንጎሉ ዝተቐጀለ ምን ኢኻ ሽማ ወደይ እንዳበል ምስ ነፍሱ እንተዚ ተጋጊ ሞባይልኪ ዝተሰረክ ይኽምሽ ሽምክሞ ኣዘክርን ምስ በላ ልዋሚ ሞባይል ከም ተሰረኩ ደኣ መን ነጊርካ እዋ ልዋም እዚ ኩሉ ድኻሚሲ ኣይሰውን ሳለስተ ሸታማይ ኮይኑ ክተርፍ ኣነ ሮቤል ሞባይል ከዘማለስኩልክ ምስ በላ እውይ ሮቤል ሓወይ ይቅሬታ ይተሓዘለይ ሽዑ ከመን ፅቡቅ ገይረ ብዘይ ምስጋነ ተጣይሰ ሓቂ ዘረባ ግና ክድውል ኣይሓሰብ ግና ፈሊጥካ ደውልካ ዲኻ ተጋጊ ትብል ዘለኻ ዋላስ ናይ ሓቂ ኢኻ ተጋጊኻ ምስ በለቱ እንዳሰሓቐት እንደይ ምናልባት ለበይ ሰርኪያ ከይትኮኒ ምለስለይ እምበር ኣሰኪፉኒ ከይኮን ምስ በላ እንዳሰሓቐ ኪድ ግናይ ብዝኾነ ስለቲ ፅቡቕ ዝገበርካለይ ብልቢ የመስግነካ እዚኣ እንዳ ቁፅሪ ሞባይልካ ሓቀይ ክምዝግባ ምስ በለቶ እወልዋም ኣነም በሊ ድሕሪ ሕጂ ተጋጊ ከይደውል ክምዝግበይ ቻው ኢልዋ ቴሌፎኑ ኣፅቆሞም ኣተንታይ ኢኻ ትፀናፀ ንኣቶ ኣብዛ ሞባይል ሓደ ዓፊዙ ሽምጓል እንተሰሚዕኻ ኩሉ ነገርካዩ ዝነቃ ሓቀይ ሚሚክ ወዲ ገዝኡ ዝዛረብ ዘሎም ዕላማ ለንምሽ ትብል ነርካ እንታይ ደኣ ልበይ ወሲድክያ ዶ ልዋም ዶ ገለ ክትብል ዝፀናሕካ መን ኢኻ ኣላለይ ንባ ኣታ ኣነስ ናበይ ዝኸዶ ከምዚ ወዲ ጉኑፍ ኣጋጢሙን ኣይፈለጥን ነዚ ምስ 10 ኣዋልድ ኣብ ሓንቲ ገዛ ሰሙል ምእፃዊ እንዳበለ ማይ ክሰቲ ብድድ በለ